ውልቀ ሰባት ኢድ እትዮምሉ እዮም። ናይ ጀርመን ጉዳይ ብጀርመን እዩ ዝውዳእ እንዳበልናዮም ከለና፣ ናይ ነብሲ ወከፍ ዓድታት ብምስጢር ኣባላተን እንዳሰዳ ብዕርቂ ዶ ንዕርቂ ዶ ውሽጢ ውሽጢ እንዳሰደዳ ነቲ ጉዳይ ኣበላሊዕንኦ። ኣብ ቀጻሊ ክመጻ እየን ዘን ዓድታት እዚኣተን። ስቕ ኢልና ንሪኦ ኣይኮናን። ምኽንያቱ እዚ ጉዳይ እዚ ሕጂ ቱ ማች ስለ ዝኸደ፣ ስለምንታይ እየን? ንኣብነት ሲ ብርጌድ ንሓመዱ ግሎባል ዓለም ለኻዊ ብህይወቱ ከሎ፣ ንሕና ዘይንፈልጦ ብውሽጢ ውሽጢ ኮሚተ ቆይማ ንዓቶም ክትዓረቕ ዕርቂ ተባሂሉ ተሰሪሑ። እዚ ሕጋውን ዘይሕጋውን ዘይፍትሓውን እዩ ነይሩ። ምኽንያቱ እቲ ግሎባል ክፈልጦ ነይርዎ። ንዓና ውከሱና፣ ንስኹም ዕርቂ ፈቲንኩም ኢኹም እሞ ንሕና እንተተመለስናዮ፣ እንተኣተናዮ እንተኾይኑ ይስምዓኩም እዩ ዝበሃል ብሕጋዊ ማለት እዩ። ንሕና ዘይንፈልጦ ግን ብሚስጥር ነዚ ጉዳይ ከይዱ ኣብ መጨረሻ ከዓ እንታይ እዮም ገይሮም? እታ ርክብ ዝነበረት ንዓቶም ተፈላጥነት ከም ዘሕድሩ፣ 80% ከም ተረዳድኡን እሳቶም ከዓ እቶም ሓደ 16 እቶም ሓደ ከዓ 20 ዕለት 20 ክገብሩ ምዃኖም ኢሎም በዓል ዮሴፍ ገብረሂወት ጆ ስቱድዮ ምስ ኣውፅኡ ዛስ ሚኒስ፣ ኣብ ጀርመን ክልተ ብርጌድ ንሓመዱ ከም ዘሎ፣ ነናቶም ዕለታት ከዓ ክገብሩ ከም ዘለዎም ኢሎም እዮም እዚኣ ፌክ ዝኾነት ሪኮርድ ሰሪሖም ከይዶም። ዋላ እቲ ናይ ጀርመን እቶም ዝነበሩ ሽዑ ኣይ ከምኡ ይነበረን ካበይ ኣምፂኹሞ ዝተበልዎም ወይ ከዓ እቲ ዶኩሜንታሪ ኣቕርቡልና ኢሎሞም ከቕርቡሎም ኣይከኣሉን ማለት እዩ። ሕጂ ኣነ እንታይ እየ ዝብል ኣብ 2024 እቲ ቀንዲ ማለት እዩ እሳቶም ነዚ ሎማዓንቲ ክገብሩ እንድሕር ዳ ኣኼባ ክገብሩ ተደልዮም ይህን ምሂን ክበሃል ተደልዮም፣ ፀገም የለን። ንበርጌድ ንሓመዱ ዝውክል ኣይኮነን። ንበርጌድ ንሓመዱ ዕለት 16 ዛዚሙ እዩ። ግን እዞም ሰባት እዚኣቶም ክገብሩ ዝኽልክሎም ኣካል የለን። ክገብሩ እንተኾይኖም ግን ብናይ ህግደፍ ማስ ሜድያን ናይ ህግደፍ ወይጦታትን ብዓብዩ ከዓ ኣንፃር በርጌድ ንሓመዱ ዝነበሩ፣ ከም በዓል ስዒድ ተወከል ካልኦትን ካልኦትን ጌርካ ኣኼባ ዝግበር እዚ ብጭብጢ ኣንፃር በርጌድ ንሓመዱን ዕላማታቱን ዝጓዓዝ ስራሕ እዩ። ስለዚ እንታይ እዩ እዚ እቲ ትርጉሙ እንተሪእናዮ ኣብ 2024 እታ ናይ ዕለት 16 ዝነበሩ በርጌድ ንሓመዱ ንሳቶም እዮም እቶም በርጌድ ንሓመዱ። እዞም ብሽም በርጌድ ንሓመዱ ክሽጉጡ ዝፀንሑ ክነብዑ ዝፀንሑ ግን ውልቃዊ ናቶም ሽግር ነይርዎም። ሽግሮም ከዓ ርኢናዮ። ሕጂ ኣንፃር ዕላማታትና እንድሕር ደኣ ተጓዒዞም ወይ ንበርጌድ ንሓመዱ ከፍርሱ ተመፂኦም፣ ክፍትኑ ይኽእሉ እዮም፣ ክዛረቡ ይኽእሉ እዮም። ንዓ ጠንቂ ኢልካ ዘለኻ ሚት ግበራ፣ ጠንቂ ጥፍኣት ህግደፍ ኢልካ ዘለኻ ሚት ግበራ። ክፍትኑ ይኽእሉ እዮም፣ ግን ኣብ መጨረሻ ኣብ ዝበፅሖ ነገር ከም ዘይብሎም ርኢና ኣለና። ስለዚ እንታይ ኢና ክንመሃር ዘለና? ኣብ 2024 ብርጌድ ንሓመዱ እቶም ብሽም ብርጌድ ንሓመዱ ክሽቅጡ ዝፀንሑ፣ ንሓደ ህዝቢ ዘይውክሉ እዩ ከዓ ብወራጃ ተወዲቦም ዝመፁ ንብርጌድ ንሓመዱ ከም ዘይውክሉን ኣባላት ብርጌድ ንሓመዱ ከም ዘይኮኑን ንሕና ፈሊጥና ኣለና። እቶም ኣብ ጀርመን ዘለዉ ከዓ ብዓብዩ መሪሕነት ነዚ ርእዩ ሓደ መግለፂ ከውፅእ፣ ዋላ እቶም ኣብ ግሎባል ዘለና ከዓ ነዚ መግለፂ ክነውፅኣሉ ኢና ናይ ግድን። ምክንያቱ ከምዚ ኢልካ ዝኽየድ ኣይኮነን። ብሽም ብርጌድ ንሓመዱ እንዳሸቀጥካ ንብርጌድ ንሓመዱ ክተፍርስ ኢልካ ምስ ኣንፃር ብርጌድ ንሓመዱ ዝኾኑ ኤሊት ኣኽረርቲ፣ ምስኣቶም ክሰርሕ ናይ ሞት ሞት ስለ ዝኾነ፣ ነዚ ስቕ ኢልና ክንጥምቶ ኣይንኽእል ኢና። ስለዚ ንሕና እንታይ ኢና ንርኢ? ሎማዓንቲ ኣኼባ ገይሮም ኣለዉ፣ ክገብሩ እዮም። ሰሰናዩ ንዕኦም ንብርጌድ ንሓመዱ ክውክሉ ከም ዘይክእሉን ንብርጌድ ንሓመዱ ኣንፃር ዕላማታቱ ንዝኾኑ ሰባት ሒዞም መድረኽ ከፊቶም ድሕር ደኣ ንሕና ብርጌድ ንሓመዱ ኢና ኢሎምና፣ እዚ ናይ ሞት ሞት እዩ። ምክንያቱ ንሕና እዚ ማዕበል እዚ ዋጋ ከፊልናሉ ኢና፣ ዋጋ ተኸፊልዎ እዩ። ዋላ ካብኣቶም ዋጋ ዝኸፈሉ እዮም። ነቲ ዋጋ ዝኸፈሉሉ ምስ ከምኦም ፀላእቲ ኮይኖም እንድሕር ደኣ ከፍርስዎ መፂኦም ግን ስቕ ኢልና ክንጥምት ከም ዘይንኽእል ግብረ መልሲ ክንህብ ምዃንና በዛ ኣጋጣሚ ክነግረኩም ንደሊ። Thank you። ያ፣ thank you። ብጣዕሚ ችግር፣ ሶሪ፣ ዳ ንኻልኦት ሒዘ እምበር፣ ሓንቲ ደቂቃ። እንታይ ክብል ዝደሊ ብዘይ ቀልዓለም ማለት እዩ። እቲ ብርጌድ ንሓመዱ ዓለም ለኻዊ ሕጋዊ ጉባኤታት ዝበዝሕ ገይሩ ኣሎ። ተዘይጋግየ ዩኬ ገይሮም ኣለዉ፣ ጀርመን ገይሮም ኣለዉ። ንሕና ዕለት 27 ኣለና። ዳርጋ ዝበዝሓስ ካብቲ ግዜያዊ ዝብል መሪሕነትስ ናብ ሕጋዊ ዝኾነ መሪሕነታት ተሰጋጊረን እየን ዘለዋ ማለት እዩ። እቲ ስራሕ ከዓ ካብኡ ንደሓር እዩ ዝረአ። ምክንያቱ መርገፂና ብንፁር መልክዕ ኣንፃር ብርጌድ ንሓመዱ ዝነበሩ ሰባት ሰባሲብካ ዝግበር ጉባኤ ሕጋዊ ጉባኤ ኣይኮነን። ንሕና ጉዕዞና ብሕጂ ክሳብ ዝኾነ፣ ብሕጂ ንገብሮ ጉዕዞ ድማ እቲ ሕጋዊ ተመሪፁ ዘሎ መሪሕነታት፣ ዓለም ለኻዊ መሪሕነታት ተመሪፁ ዘሎ ርክብ ኣብ ዝገብረሉ ብዛዕባ እዚ ጉዳይ እዚ ምንም ኣፍልጦ ክህሉ ከም ዘይኽእል ኢና ክንሰርሕ ንኽእል። ካልእ ዋላ ሓንቲ ይተኣኻኸበ ይተኣኻኸበ ብዘይገድስ፣ ምክንያቱ ግድን እዩ ዓለም ለኻዊ ርክብ ክህሉ ማለት እዩ። ምክንያቱ እዞም ሰባት እዚኦም ሓደ ነቲ ዞባኦም ጥራሕ ዘይኮኑ፣ ንጀርመን ጥራሕ ዘይኮኑ በፅቢፀምዎ፣ ዓለም ሙሉእ እዮም በፅቢፆም። ኣብ ነፍሲ ወከፍ ቦታ እኮ ንኣሽቱ ሽግራት ኣብ ክልተ ምግማዕ የጋጥም እኳ እዩ። ንኣብነት ኣብ ከባቢ ኣንቶርዮ ኣብ ቶሮንቶ ሲ ናይ ከባቢ በዓል ኣንቶርዮ ናይ በዓል ክችነር ዘለዉ ማእከል ቶሮንቶ ዘለውን ምስምማዕ ስኢኖም ኣብ ክልተ ተገሚዖም እዮም። እዚ ግን ከም ዞባ ዳ ኣሎም ኣብ ክልተ ተገሚዖም ከም ዞባ ዳ ኣሎም ምስምማዕ ስኢኖም እምበር፣ ምስ ኣብ ካልእ ዓለም ዘሎ ንካልእ ዓለም ዝርብሽ፣ ምስ ኣብ ካልእ ዓለም ዘለዉ ተቃለስቲ ኮንታክት ዝገብር ዋላ ሓንቲ ርክብ ዝበሃል ነገር የብሉን። እሶም እውን ሕጂ ቀረባ ግዜ ጉባኤ ኣለዎም፣ ኣብ ሓደ ንክመፁ ዲስካስ ኣለዎም ማለት እዩ። ሕጂ እዚ ዞባዊ ዝኾነ ሽግር ኮይኑ፣ ዞባዊ ሽግር እቲ ዝቃለስ ዝነበረ ኣካል ነቲ ሽግር ይፈትሖ፣ እቲ ዝቃለስ ዝነበረ ኣካል ድማ ጉባኤ ይሳተፍ ማለት እዩ። ጉባኤ ማለት እኮ ናይቲ ዝቃለስ ዝነበረ፣ ናይቲ ብዕላማ ብሓንሳብ ዝኸይድ ዝነበረ ካብቲ ዝነበሮ ናብ ሓደ መሰጋገሪ ክሰግር ከሎ ሕጋዊ ዝኾነ መሪሕነት ይመርፅ፣ ወይ ከዓ እቲ ቀዳማይ ዓመት ዝነበረ መሪሕነት ናብ ካልኣይ ዓመት መሪሕነት ዘሰጋግር መሪሕነት ይመርፅ ማለት እዩ። ጉባኤ ማለት ንሱ እዩ። ጉባኤ ማለት ንዝሓለፉ ድኻማትካ ገምጊምካ፣ ንዝሓለፉ ብርታዔታትካ ገምጊምካ፣ ንዝመፅእ ወይ ከዓ ንዝቕፅል ድማ ህላዌኻ ከውሕስ ዝኽእል ሕግታት ምቋምን ከውሕስ ዝኽእል መሪሕነት ምግባር እዩ። ካልእ ዋላ ሓንቲ ሚስጥር የብሉን ጉባኤ ማለት እዩ። ሶ እዞም ሰባት እዚኦም ኣብ ብርጌድ ንሓመዱ ዝበሃል ዘይነበሩ ጥራሕ ዘይኮነሲ ኣንፃር ብርጌድ ንሓመዱስ ጠጠው ኢሎም ዝነበሩ። ሕጂ ቀዳማይ ጉባኤ ብርጌድ ንሓመዱ እንተኢሎሞ ነዚ ኣብ ቀዳማይ ጉባኤ ናይ ብርጌድ ንሓመዱ ኣብ ብርጌድ ንሓመዱ ብዕላማ ንክፈርስ ጠጠው ኢሎም ዝነበሩ ሰባት እንድሕር ደኣ ኣብኡ ዕዱማትን ኣሳሰይትን ዓደምትን እንድሕር ደኣ ኮይኖም ምስሊ ናይዚ ኣኼባ እዚ ብርጌድ ንሓመዱ ኣይኮነን። በዓል እዚ ጉንደታይ ዝበሃል መንእሰይሲ፣ ጉንደታይስ ኣነ ብቀዳማይ እዚ ሓደ ገዛ ተራኺብና ሓቲተዮ፣ ኣበየነይቲ ናይ ብርጌድ ንሓመዱ ሰልፊ ወይ ዝነበረ ቃልሲ ተሳቲፍካ ትፈልጥ? ተሳቲፈ ይፈልጥን። ኣብዛ ጉዳይ እዚኣ ግን ቀዳማይ ጎስጓስ ኣሎ። ላ፣ እታ ኮንካ እታ ሰብ ፀውዕቶ ክተጫማርከይ ነዚ ጓሓፍቲ ኔበሎ፣ ኔበሎ በጃኻ። ኖ፣ ሞዙ፣ ኖ፣ ሕጂ እንታይ ድዩ መሲልካ? ፖለቲካ እንድዩ ጆን ብላክ። ጓሓፍ ዝበሃል ነገር የለን። ጓሓፍ ተኮይኑ ጓሓፋት ኩሎም ኣልዒልና ናይ ጓሓፍ ምዃኑ ምርዳእ እዩ እቲ ገዛ ማለት፣ ተረዲኻኒ? ስለዚ ፐርሰናል ንዑ ከልዕል ስለ ዘለኒ ኣይኮነን። ብመሰረቱ እቲ ገዛ ወይ ከዓ እቲ ሎማዓልቲ ዝግበር ዘሎ ጉባኤ ናይ ተቃለስትን ናይ ብርጌድ ንሓመዱን ከም ዘይኮነ ናይ ካልኦት ኣካላት ምዃኑ ግን ድማ ብርጌድ ንሓመዱ እናትብል ትሸቐጥ ትወሃባ ስለ ዘላ ማለት እዩ። ስለዚ ፅባሕ ንግሆ ሕጂ እውን ኮነ ዝኾነ ይኹን ሰብ ክፈልጦ ዝግብኦ ኣብዚ ዝእከቡ ዘለዉ ሰባት ብምልኦም ሚድያታቶም ከፊቶም በዓል ወዲ ሓጂ በሎም፣ በዓል ስዒድ ተወከል በሎም፣ በዓል ወዲ ሓጃጅ በሎም፣ ኩሎም በሎም በቃ ኣብዚ ሕጂ ከም ሓደ ጥዑይ ውራይን ጥዑይ መርዓን ከም ዘሎ ዝተኣኻኸቡ መርዓትን መርዓውን ከም ዘለዉ ዝተኣኻኸቡ ዝጉስጉሱ ዝቐነዩ ኣካላት ኣንጻር ብርጌድ ንሓመዱ ዝነበሩ ሰባት እዮም። ኣንጻር ብርጌድ ንሓመዱ ዝሳተፎን ዝጉስጉሶን ኣኼባ ድማ ጽባሕ ንግሆ ምስ ዝኾነ ይኹን ዓለም ለኻዊ ብርጌድ ንሓመዱ ርክብን ውህደትን ዝበሃል ነገር የብሉን። ንዒና ንሕና ብወግዒ ክንዛረበሉን ክንሰርሓሉን ዘለና። ካልእ ዋላ ሓንቲ ንብሎ ነገር የለን። ኦፍ ኮርስ ከም ዝበልካዮ ብኣፍ ዓያሹ ገይሮም ዝዛረቡ ብዙሓት ለባማት ብድሕሪት ክህልዉ ከም ዝኽእሉን ከም ዘለውን ጽቡቅ ጌርና ንፈልጥ ኢና። ሕጂ ኣነ ማሲ ምድረ ባሕሪ ዝብል ጥርናፌታት ነይሩ እዩ። እቲ ቢትወደድ ዝብል ነይሩ እዩ። እዚ ናይ ደቂ ሰራየ እዩ ብምሉእ። እቲ ምድረ ባሕሪ ዝብል ናይ ደቂ ሰራየ እዩ። ቢትወደድ ዝብል ምድረ ባሕሪ ናይ ደቂ ሰራየ እዩ። ካልኦት ካልኦት ኣካላት ኣለዉ። ኣብኡ ተሰጋሲጎም ነዚ ጉዳይ እዚ ራን ዝገብሩ ወይ ከዓ ነዚ ጉዳይ እዚ ንክኸውን እታ ቀዳመይቲ ሚስጥራ ከዓ ምንም ሕቶን ርእይቶን ዘይብላ እዚ ቃልሲ ናይ ብርጌድ ንሓመዱ ዓለም ለኻዊ ደቂ እከለ ጉዛይ ራን ይገብርዎ ኣለዉ። ስለዚ ሎሚ ከይተበገሱ ከለዉ ነቑፀዮም ዝብል ንፁር ዝኾነ ነገር እዚ ስክፍ ዝበሃል ከይበልኩ ኣነ ክዛረበሉ ማለት እዩ። ምክንያቱ ብግብሪ ንሪኦ ኢና ዘለና። ሓደ ነገር ክነግረኩም፣ ኣብ ዘለኹዎ ቦታ ሲ ሓደ ሰብ ኣሎ ኣብዚ ኤድመንተን። ሕጂ ኣጋጣሚ ቅድሚ እዚ ዕለት 19 ምስ ህግደፍ ዝገበርናዮ ጥምጥም ዝነበረ ጥምጥም ማለት እዩ። ኣብ ዝነበረ ነቲ ምድላው ናይቲ ፌስቲቫል ክንከይድ ንገብሮ ዝነበርና ኣኼባ ይመፅእ እሞ፣ እዚ ብርጌድ ንሓመዱ ኣይቅፅልን እንድዩ? ሶ ርትዒ ሚድያ ኣፍናን ከምዚ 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 ኢላ ክትህረም ገለመለ ኢሉ ይዛረብ። ብዛዕባ ሚድያ ጥራሕ ይዛረብ። ሕጂ እቲ ሰብ መን እዩ እንታይ እዩ ሰብ ኣይፈለጦን ማለት እዩ። ዝኾነ እቲ ሰብ እታ ክጅምር ከሎ ኣይቅፅልን እዩ ትብል መልእኽቲ ስለ ዘሕለፈ ኩላ ሰብ ካብቲ ገዛ ሆይ ሆይ ምስ በለቶ ኮርዩ ካብቲ ኣዳራሽ ከይዱ ማለት እዩ። ብድሕሪኡ ድሕሪ እቲ ዝነበረ ዕለት 19 ዝነበረ ዋዕላ ኣጋጣሚ እቲ ዝነበረ ምስ ፌስቲቫል ገለመለ ኣነ ይህረም እሞ ሕክምና የድልየኒ ስለ ዝነበረ ናይ ስኒ ገለመለ ሕክምና ገለ ይወስዱኒ ማለት እዩ። ሕጂ ሕክምና ናይ ቋንቋ ቁሩብ ሕፅረታት ስለ ዘሎ ናብ ጥዑይ ሕክምና ክወስድ ዝኽእል ንጫሕማ ገለ ምስ ተባሃለ ኣጋጣሚ እቲ ሰብ ንዓይ ኣነ ኢሉ ንክወስደኒ እንታይ ይበሃል ይገብር። ናብቲ ሕክምና ምስ ከድኩ ሕጂ ኣጋጣሚ እቲ ሰብ ንዓይ ፐርሰናል ማለት እዩ። ኣብቲ ሕክምና ፅቡቕ ስነይ ንክረአ ገለመታት ብዙሕ ሓጊዝኒ ሓቂ ምዝራብ ማለት እዩ። ደሓር ኮፍ ንብል ካብ ወፂና ኣብ እንዳ ሻሂ ኮፍ ኢልና ገለመለ ሕጂ እዚ ቃልሲ ኣይቅፅልን እዩ ገለ ብለኒ። ስለምንታይ ኣይቅፅልን እዩ? በዓል ጆን ብላክ ዝመርሕዎ፣ በዓል ሰልጠነ ዝመርሕዎ፣ በዓል ውፉይ ዝመርሕዎ። ዋ፣ እንታይ ይብል ኣሎ ምርዳእ ኣብዩኒ ሕጂ። ምክንያቱ ጆን ብላክ ኢሉ ጠጠው ተዝብል ነይሩ፣ ሓቂ እየ ዝነግረኩም ዘለኹ፣ ኣብ ቅድሚኡ ይፃረፍ ስለ ዝኾነ፣ ሳብ እኮ ንሳ ስለ ዝኾነት ንዓይ ከልዕለለይ ዝኽእል ካልእ ስብእናኡን ጅግንነቱን ከም ዘለዎ ኮይኑ ግን ከም ብኮ ዘልዕላ ነገስታ ስለ ዝኾነ ሲ በዓል ጆን ብላክ ዝመርሕዎ ሲ ምናልባት ናይ ስምዒት ሰብ ስለ ዝኾነስ ኣብ ጎኒ ካልኦት ዝሕግዝዎ መሪሕነት ገለ ተዝብል ነይሩ ምተቐበልክዎ ወይ ገለ ርእይቶ ምሃብክዎ ነይረ ነቲ ሰብ ማለት እዩ። ብቐጥታ ግን በዓል ጆን ብላክ ዝመርሕዎ፣ በዓል ሰልጠነ ዝመርሕዎ፣ በዓል ውፉይ ዝመርሕዎ ኢሉ ንኩሎም በልማማ ምስ ከደ ደው ኢለ መን ኢኻ እሞ ንስኻ ገለ ይብሎ እቲ ሰብ ማለት ሓቂ ምዝራብ መን ኢኻ ገለ ኢለዮ። ኣነሲ ናይ ኣይትፈልጠንን ኢኻ እምበር ናይ ርትዕ ሚድያ ወኪል እየ ይብለኒ። ዋና ናይ ርትዕ ሚድያ እወ ንፌበን እኮ ኣነ እየ ከምዚ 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 ዝገብር ናይ ርትዕ ሚድያ ወኪል እዩ ተረዲኻኒ ኣነ። እዚ ካናዳ ዘሎ ድዩ? የስ ካናዳ እዩ ዝብለካ ዘለኹ ተረዲኻኒ። ዋ፣ ሕጂ እሱ ክፃረፍ መዓት እንዲ ይፈልጠ እንዲ። ሕጂ ኣነ ብትክክል ማለት እዩ ኣይ ሪስፐክት ማለት ሰብሲ ብፍላይ በቲ ሽዑ ንዓይ ዝገበረለይ ምክንኻን ተጎዲአ ስለ ዝነበርኩ ስነይ ፅቡቅ ክብረት ሂበዮ። ምክንያቱ ሂበዮ ጥራሕ ዘይኮነስ ትክክል እውን በቃ መግቢ ገለ ክወስድ ኣይክእልን ነይረ። መረቅ ወዲ መረቅ ገለመለ ሰታቲና ኣብኡ መቸም ባዕሉ ከፋፊልዎ ግን ከፅንዕ ጀሚረ ብድሕሪኡ ትክክል ማለት እዩ። መን እዩ ኣብዚ ናትና መሪሕነት እውን ንሕና ንባዕልና ገሊና ካብ እስራኤል ዝመፃእና ገሊና ኣብ ዝተኣኻኸብና ስለ ዝኾንና መን እዩ እቲ መሪሕነት መን እዩ ገለ ኣይንፈልጥን። ጥራሕ እቲ ስምዒት ናይ ቃልሲ ስለ ዘሎ ኢና እንዳጎይና ነቲ ነገር ተሓቢልና እምበር ብሓደሽትና ኢና ኣብዚ ግዳይ ኮይና ማለት እዩ። ሕጂ መሪሕነት ድዩ መን እዩ ከፅንዕ ጀሚረ። ኦረ ናይ ርትዒ ሚድያ ምዃኑ ግና መሪሕነት ከም ዘየለ ገለ መለ ክፈልጥ ጀሚረ። ግን ሕቶ ፈጢርለይ እቲ ጉዳይ። መኣስ እዩ ሕቶ ፈጢርለይ? እዚ ጉዳይ ምስ ተላዕለ ማለት እዩ። እዚ ጉዳይ ምስ ተላዕለ ገለ ቅድሞ ግን ሓንቲ ነገር ክነግረኩም። ኣፍናን ኣብ ርትዒ ሚድያ ዝተሃረመትሉ ፌበን ንምንታይ ኣብ ርትዒ ሚድያ ትዛረብ ገለ መለ ተባሂሉ ፍናን ኣብ ምስ ተዘረበ በዓል ዝዓወት ወፂኦም ፌበን ዶ ትህረም ገለ ክብሉ ከለዉ ኣነ ንባዕለይ ይብለካ ኣለኹ። ፌበንስ ከመይ ገይራ ትህረም? ፌበንሲ ኣብ ዝኾነት ሚድያ ትኸይድሲ ጅግና ተቓላሲት እንድያ ዋዕሮ እንድያ ገለ መለ ኢለ ኣነ ንባዕለይ በቃ ሳፖርት ካብቶም ዝገበሩ ነይረ። ምክንያቱ ከምኡ ይመስለኒ ስለ ዘይነበረ ማለት እዩ። ድሒርና ድሒርና ዓመት ሙሉእ እንተተዓዘብናዮ ግን ጉዳይ ካልእ ካልእ ጸጸኒሑ ዝወፅእ ነገር ካልእ ጉዳዮም ተሪኢኻዮም ናይ ጀርመን ዘይኮነ ኣብ ካልእ ዓለም ዘለዉ ሰባት ራን ዝገብርዎ ኣብ ካልእ ዓለም ዘለዉ ራን ዝገብርዎ ጥራሕ ዘይኮነስ ኣብኡ ኮይኖም ኣብ ጀርመን ኮይኖም እውን ጉዳዮም ምስ ጆን ብላክ ጉዳዮም ምስ ውፉይ ጉዳዮም ምስ ሰልጠነ ጉዳዮም ምስ ኣብ ካልእ ዘለዉ ንቑሓት ተቓለስቲ። ስለዚ እዚ ጉዳይ እዚ ፍጹም ተኣምር ኣውራጃዊ ሒልኮ ምዃኑ ጽቡቅ ገይሩ ክርዳኣና ጀሚሩ። ዓመት ሙሉእ ተዓቅቦ ገይርና ሕጂ ግን ርእይቶና ንህብ ኣለና ብግልጺ ማለት እዩ። ስለዚ ብሕጂ እውን ንሕና ጉባኤ ኣለና ባይ ዘ ወይ ዕለት 27 ብዛዕባ ከምዝታት ገለመለ ጽልዋ ይብልናን። እግዚኣብሔር ይመስገን ጽቡቅ ኣሎ፣ ጽቡቅ ምድላው ኣሎ። በዓል ውፉይ ወዲ ትካቦ ገለመለ እውን ክመፁና እዮም። ኣብ ጽቡቅ ከምኡ ኢና ዘለና። ሎሚ ኣኼባ ገለመለ ወይታትና ኣምሲና። ብሓጺሩ ግን ኩሉ ሰብ ክፈልጦ ዝግብኦ ነገር እንድሕር ደኣ ሃልዩ ኮይኑ እዞም ሰባት እዚኦም ብዙሓት ቁኑዓት ጀጋኑ ደቂ ሰራየ እውን ምሳና ኮይኖም ይምክትዎምን ይቃለስዎምን ርእይቶታት ይሂብዎምን ስለ ዘለዉ ንማሕበረሰብ ሰራየ ዝበሃል ዝውክሉ ሰባት ኣይኮኑን። ቅንጣብ ቁንጣሮ ዝኾኑ ጽባሕ ንግሆ ፋሕ ክብሉ ዝኽእሉ ብጣዕሚ ብጸበቢነት ዝተዋረዱ ሰባት እዮም። ኣውራጃውነት ልዕልና ዝተጓዕዙ ሰብ የለን ማለት እንታይ ማለት እዩ? ከምቲ ዝግብኦ በቲ ጥርኑፍ ዝኾነ ሲቪክ ማሕበር ኣውራጃ ሰራየ፣ ሲቪክ ማሕበር ኣውራጃ ኣከለጉዛይ ምባል ምህላው ከምኡ ዓይነት ውዳቤታት ብጣዕሚ እየ ዝድግፍ ኣነ ደስ ይብለኒ ማለት እዩ። እንተ ደኣ ዘየለ እዚ ኣብ ፖለቲካ ኮይንካ ነቲ ፖለቲካ ሓሊኽካ ከተውድቕ በዓል ክስቶ እዮም ዘለዉ እሞ በቃ ንዕኦም ርእሲ ርእሲ ሃሪምካ እዚ ቃልሲ እዚ ክንቆጻጸሮ ኢና ዝዓይነቱ ዓይነት ኣካይዳ ስለ ዝኾነ ግን ብግልጺ ይርድኣና ብግልጺ ድማ ንፈልጥ። ዝኾነ ኣነ ክገድፈኩም እሞ ጨሓም ዓርከይ መጨረሻ እንታይ ክብለኩም ደልየ እዚ ቃልሲ ብበለካ ለኽዓካ ኣይመፀን። ኩሉ እቲ መንእሰይ ዋጋ ከፊሉሉ እዩ። ዋጋ ስለ ዝኸፈለሉ ከዓ ንዑ ንምፍራስ ኢሉ ዝሓስብ ሰብ እንተልዩ እንተኮይኑ ንሕና ከይደቀስና 2 ዓመት ከይደቀስና ኢና ሰሪሕናሉ። እዚ ሰራውር ዘይኮነ ጉንዲ እዩ ሒዙ። ኣብቲ ቃልሲ ዝኣመነ ቃልሲ ኣሚኑ ክመፅእ ይኽእል እዩ። ብርጌድ ንሓመዱ ክሽቅጥ ዝኽእል ኣካል ግን ዋላ ሓደ ነገር የለን። እቲ ማዕበል መን እዩ ብርጌድ ንሓመዱ፣ መን እዩ ዘይብርጌድ ንሓመዱ፣ ብኸመይ እዩ ዝስራሕ ኩላትና ንፋለጥ ኢና። ሕጂ ኣብ 2024 ግን ብርጌድ ንሓመዱ ዝፃረየሉ ከምዚ ኣውዲቃ ምሕላፍ ዝበሃል ነገር ኣሎ። ዝፃረየሉ እዋናት እዩ። መን እዩ እቲ እሙን ብርጌድ ንሓመዱ ሓቀኛ፣ መን እዩ ብሽም ብርጌድ ንሓመዱ ዝሽቅጥ፣ መን እዩ ከ ምስቶም ኣንፃር ብርጌድ ንሓመዱ ኮይኑ ከም ብርጌድ ንሓመዱ ጥዋፍ እንዳብርሀ ንዑ ከፍርስ ኢሉ ዝመፀ ኣብዚ ሕጂ እዋን ተራእዩ ኣሎ። ስለዚ ዝኾነ ሰብ ክጠራጠር የብሉን። ብርጌድ ንሓመዱ ክፈርስ እዩ ክስተምን እዩ ስለ ዝበለ ገለ ንሕና ህይወትና ዘሕለፍናሉ፣ ኣካላትና ዝበረስናሉ፣ ወረቓቕትና ተሓዲግና ኣብ ሊስት ንሞት ተፈረድናሉ፣ ኣብ እስር ቤት ዝበለናሉ፣ ኣዒንትና ዝፈሰስናሉ ማዕበል እዩ። እዚ ማዕበል እዚ ንኩሉ ዜጋ ብማዕረ ዘሳትፍ እኳ እንተኾነ ብሽርሕን ጉርሕን ብሽም ብርጌድ ንሓመዱ ብኢንትልፋ መፂኻ እንድሕር ደኣ ብሕጓ ክትወፅእ ትፍትን እንተሊኻ ተኾንካ ንሕና ካብ ከሰላ በጊዕ ወጢጥና ኣይመፃናን። ስዒድ ተወከል ኣብ ዕለት 20 እንድሕር ደኣ እቶም ብርጌድ ንሓመዱ ዝበሃሉ ኣሳቲፎሞ ኣንፃር ዕላማታት ብርጌድ ንሓመዱን ኣንፃር ታሪክ ብርጌድ ንሓመዱን ነቶም ትማሊ ህይወት ዘሕለፍናሎም ዓይንና ዝፈስስናሎምን ኣንፃሩ ስለ ዝኸይድ ካብ ሱር መሰረቱ እዚ ካልእ ኣጀንዳ ደኣ እምበር ንብርጌድ ንሓመዱ ዝውክል ኣይኮነን። ኣባላት ብርጌድ ንሓመዱ ይኮኑን። ዋላ እኳ እንተነበሩ ዘይወዝ ኣብዚ ሕጂ እዋን ንዓና ከምዚ ምሻለካ ዋላ ክመፁና ከለዉ ብርድኢ ዘይኮነ ብተንኮል ከም ዝመፁና እዩ ንዓይ ዝርዳእኒ ከም ጆን ብላክ ብናተይ ፐርሰናል ርእይቶ ማለት እዩ። ስለቶም ሓደ ሓደ ሰባት ምኒን ስለ ዝበሉ ንብርጌድ ንሓመዱ ብከምዚ ዓይነት ትግምትዎ ተኾንኩም እቲ ዝወደቅኩምሉን ዝወየኹምሉን ኣይፈለጥኩሞን ኣለኹም ኣሎ። ሰባት ናብ ዘብሉ የብሉ ክበኽዩ ይኽእሉ እዮም፣ ክነብዑ ይኽእሉ እዮም፣ ካልእ ይኽእሉ እዮም። ኣብ መጨረሻ ግን ቃልሲ ናይ ተቃለስቲ ደኣ እምበር ናይ ዝነብዑን ናይ ዓሌታውነት ኣተሓሳስባ ዘለዎም ጥራሕ እዩ። ሓደ ነገር ግን ክትፈልጦ ዘለኩም እዚኣቶም ብሽም ብርጌድ ንሓመዱ ብሽም ግንባር ቢተወደድ መፅዮም ንቢተወደድ ዝውክልዎ ኣይኮኑን። ወላ ደቂ ሰራየ ይኹኑ ህዝቢ ሰራየ ከም ኩሉ ሰብ ወፅዓ ዝደሊ ሕብረተሰብ እዩ። እዚኦም 10 እዚኣቶም ነቢዖም ንሓደ ሓደ ሰባት ናይ ኣውራጃ ጥምሖ ዘለዎም ንዕኦም ስለ ዝወከሉ ንሳቶም ስለ ሳፖርት ዝገበሮም ህዝቢ ሰራየ ኩሉ ወኪልዎም እዩ። ህዝቢ ሓማሴን ኩሉ ወኪልዎም እዩ። ህዝቢ ኣከለ ጉዛይ ኩሉ ወኪልዎም ኢልካ ክዝረብ ናይ ሕፍረት ሕፍረት እዩ። ህዝቢ ሰራየ ከም ኩሉ ሕብረተሰብ ሽግር ዘለዎን ንረብሑ ንሓርነቱ ዝቃለስ ህዝቢ ከም ምዃኑ መጠን ክነኸብሮ እዩ ዝግባኣና። እዞም ኤሊት እዚኣቶም ግን ፅባሕ ንግሆ ረኣይዎም ኢኹም። ሓንቲ ስድሪ ከም ዘይከዱን ኣብ መጨረሻ ነዚ ብርጌድ ንሓመዱ ከፍርሱ ኢሎም ፈቲኖም ምዃን ምስ ኣበዮም ናብታ ፈልሲ ዶ ፈሲ ትበሃል በቲ ኣረጊት ናይ ኣዝማሪኖ ወይ ከዓ ኣዝማሪኖ ብርጌድ ንሓመዱ እቲ ፍላስፋ ዮሴፍ ትብሎ ኣርስራኑ ዝወዲ ኣብ ስደት ዝበለ ናብኡ ክፅግዖም ውዒሎም ሓዲሮም ከዓ ትርጉም ዘይብሎም ኮይኖም ነበረያ ነበረ ክኾኑ እዮም። እዚኣ ኣኺልኩም ኣብ ገፀይ ቱፍ በልዋ። ኣብ ጀርመን ግን እተን ዕለት 16 ተገብረ ብርጌድ ንሓመዱ እሶም እዮም እቶም ኦሪጂናል፣ እሶም እዮም እቶም ሕጋውያን፣ እሶም እዮም እቶም ርትዓውያን። እዚኦም ግን ካብ ስምዒትን ካብ ዘይርድኢትን ፖለቲካዊ ውድቀት ኣጋጢምዎም እቲ ዛል ናቶም ወይ ኣዳራሽ ናቶም ሰብ ስለ ዘይመፆም ብፀላእቲ ናይ ብርጌድ ንሓመዱ ዝኾኑ ኣኽረርቲ ጅሃዳውያን ከም በዓል ስዒድ ተወከልን ብናይ ህግደፍ ዝተመወሉ ድሑራትን ምስኣቶም ኮይኖም ድሕር ኣዳራሽ ከፊቶም ንዓና ኣንፃር ዕላማታትናን ታሪኽናን ስለ ዝኸዱ ስቕ ኢልና ክንርኢ ከም ዘይንኽእልን ፊድባክ ክንህቦም ምዃንናን ከም ብርጌድ ንሓመዱ ካብ ሎሚ ንደሓር ንሕና ከም ዘይንፈልጦምን ዝኾነ ሰብ ክፈልጥ ኣለዎ። እዚ ክንገብር ተኾይንና ግን እቲ መንእሰይን እቲ ህዝብን ባዕሉ ክፈልጥ ክኽእል ኣለዎ። ኣነ ናተይ ፐርሰናል ርእይቶ እኳ ተተዛረብኩ፣ ጎለባል ዓለም ለኻዊ ኣሎ፣ ነነፍሲ ወከፍ ዓድኻ ናይ ብርጌድ ንሓመዱ ኣላ እንታይ ርእይቶ ትዛረብ ክንርኢ ኢና። ኣብ መጨረሻ ግን ኣብ 2024 እቲ ፅሩይ ብርጌድ ንሓመዱ መን እዩ? እቲ ብሽም ብርጌድ ንሓመዱ ዝሽቅጥ ከ መን እዩ? ኦረዲ ተረኣኢና ስለ ዘለና እዛ ዓመት እዚኣ ናይ ብሓቂ ንዓይ ንፅርቲ ዓመት እያ። ኣብ ቀፃላ ክንረአ ኢና ማለት እዩ። እቶም ኣብዚ መፂኹም ካልእ ብርጌድ ንሓመዱ ክፈርስ እዩ፣ ብርጌድ ንሓመዱ ከምዚ ክኸውን እዩ ገለ ኢልኩም ሕማቕ ዝስማዓኩም ወይ ከዓ ትጠራጠሩ ግን ንሕና ብዘይ ዕረፍቲ 24 ሰዓት ስለ ዝሰራሕናሉን ዋጋ ስለ ዝኸፈልናሉን እዚ ምንቅስቃስ ኣይኮነን ማዕበል እዩ። ብቐሊል ክፈርስ ኢልኩም ክትሓስቡ የብልኩምን። ንኽፈርስ ኢሉ ንብርጌድ ንሓመዱ ዝመፅእ ክፈርስ፣ ክፈርስ ተዘይኮይኑ ከፍርሶ ኣይክእልን እዩ። ምኽንያቱ ቀፃልነትናን ርትዓውነትናን ኣብ ባይታ ኣንፂፍና መን ይመፅእ ናበይ ይኸይድ እንታይ ይገብር ስለ ንፈልጥ ኣንዳዕዲዕና ክትጠራጠሩ የብልኩም ዝብል እምነት ኣለኒ። ቴንክ ዩ። ወሰሰናይ ንዓኹም። ብሩኽ ለይቲ፣ ብሩኽ መዓልቲ። ኣታ